ሰላም፣ ከመይ ተምስዩ? ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ንሎሚ ሶኒ 15 ሓምለ ናይ ሰዓት 9 ምሸት ዜና ዝተዳለወ መሰናድኦና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃኔ። ብኣርእስታቱ ክንጅምር። ፌስቲቫል ኤርትራውያን ነበርቲ ጀርመን ተዛዚሙ። ኣመሓዳሪ ዞባ ዓንሰባ ምስ ነበርቲ ዋስ ደንባ ዘትዩ። ፖሊስ ትራፊክ ዞባ ጋሽ ባርካ ንነበርቲ ከተማ ባረንቱ ኣስተምህሮ ሂቡ። ሓያላን ሃገራት ኤውሮጳ ንኒውክሌሳዊ ስምምዕ ኢራን ንምድሓን ክሰርሓ ተረዳዲአን። ቻይና ንታይዋን ኣጽዋር ክሸጣ ምስ ዝተሰማምዓ ኩባንያታት ኣሜሪካ ዝጸንሓ ንግዳዊ ርክባት በቲኻ። ቁጠባ ቻይና ኣብ ውሽጢ ኣስታት 30 ዓመታት ዝተሓተ መጠን ዕብየት ኣመዝጊቡ። ዝርዝር ዜና። ጽንዓት ብጽንዓት ንልምዓት ብዝብል ቴማ ብ12 ሓምለ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ኣብ ከተማ ጊሰን ዝተኸፍተ ዓመታዊ ፌስቲቫል ኤርትራውያን ነበርቲ ጀርመን ብ14 ሓምለ ተዛዚሙ። ንዝተዋሃደ ዜናዊ ጸብጻብ ኣዲብ ዓብዱ። ኣብቲ ንሰለስተ መዓልታት ዝቐጸለ ፌስቲቫል፣ ካብ ዝተፈላለያ ከተማታት ጀርመንን ካልኦት ሃገራት ኤውሮጳን ዝመጹ ብርክት ዝበሉ ዜጋታትን መሓዙት ኤርትራ ወጻእተኛታትን ክሳተፉ እንከለዉ፣ ንዓበይትን መንእሰያትን ኣብ ግምት ብዘእተወ ባህላውን ስነ ጥበባውን መሰናድኦታት፣ እዋናዊ ሰሚናራትን ሞያዊ ኣስተምህሮታትን፣ ከምኡውን ኣዘናጋዕን መሃርን መደባት ቆልዑን መንእሰያትን ማዕሪጉ ቀንዩ። ናይ ክብሪ ዕዱማት ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ንተሳተፍቲ ብህሉው ኩነታት ሃገር፣ ዞባዊ ምዕባለታትን መጻኢ ኣመታቱን፣ ከምኡውን ቁጠባዊ ኩነታትን መጻኢ መደባትን ዘተኮረ ሰፊሕ መግለጺ ኣቕሪቦም። ሚኒስተር ዑስማን ኣብ ዘቕረቦ ኣብ ህሉው ኩነታት ሃገርን ዞባዊ ምዕባለታትን ዘተኮረ መግለጺ፣ ን20 ዓመታት ዝቐጸለ ኩሉ ዓይነት ተጻብኦታት ብሓያል ጽንዓትን መኸተን ህዝብን መንግስትን ኤርትራ ከም ተሳዕረ ድሕሪ ምብራህ፣ ኩሉ ኣብ ደገ ዘሎ ኤርትራዊ ኣምባሳደር ሃገሩ ስለ ዝኾነ፣ ዓቕምታቱ ኣወሃሂዱን ውዳቤታቱ ኣሐይሉን ሃገራዊ መደባት መኸተን ልምዓትን ንምድንፋዕ ተሳትፎኡ ከዕዝዝ ኣዘኻኺሩ። ኣብ መዳያት ምዕባለ ዓቕሚ ሰብ፣ ትሕተ ቅርጺ መጓዓዝያን ምኽዛን ማይን ዝግበር ዘሎ ገዚፍ ወፍሪ ዝምልከት መግለጺ እውን ዝሃበ ሚኒስተር ዑስማን፣ ኣብ ምስራሕ ጽርግያታት ተጀሚሩ ዘሎ ዘተባብዕ ስራሕ ብዝሰፍሐ መልክዑ ክቕጽል ምዃኑ ብምሕባር፣ ጉዳይ ምኽፋት ዶባት ምስ ኢትዮጵያ ብዝምልከት ድማ ሕጋዊ ቅጥዕታት ይስራሓሉ ከም ዘሎ ገሊጹ። ብዛዕባ ቁጠባ ንምድንፍዑ ተታሒዙ ዘሎ መደባትን ስፍሕ ዝበለ መብርሂ ዝሃበ ኣቶ ሓጎስ ገብረሂወት ብወገኑ፣ ቀዳምነት ተሰሪዑ ዘሎ ወፍሪ ኣብ ሕርሻ ምዃኑ፣ እቲ ዕላማ ድማ ውሕስነት መግቢ ኣረጋጊጽካ ብዓይነትን ብዝሕን ንሰደድ ቅሩብ ንምዃን ከም ዝኾነ ብምጥቃስ፣ እቲ ናይ ወፍሪ ዕድል ቀዳምነት ንኤርትራውያን ከም ዝኾነ ኣነጺሩ። ናይ ወጻኢ ሸርፊ ዘየጉድል ወፍሪ ረብሓ የብሉን፣ ስለዚ ወፍርና ብቐንዱ ናይ ወጻኢ ሸርፊ ዘኻዕብት ክኸውን ኣለዎ ዝበለ ኣቶ ሓጎስ፣ ነዚ ዝሕግዝ ዘመናዊ ናይ ባንክ ኣጠቓቕማን ካልእ ኣገልግሎታትን ንምትእትታው ይስራሓሉ ከም ዘሎ ኣብሪሁ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብ14 ሓምለ ምስ ነበርቲ ምምሕዳር ከባቢ ዋስ ደንባ ንኡስ ዞባ ዒላ በርዕድ ኣብ ትግባረ መደባት ልምዓትን ኮማዊ ተሳትፎን ዘትዩ። ነበርቲ ዝተዋደደሎም ኣገልግሎታት ትምህርቲ፣ ጽርግያ፣ ማይን መራኸቢታትን እፎይታ ከም ዝፈጠረሎም ብምሕባር፣ ንምዕቃቡን ንምምዕባሉን ተርኦም ከዕዝዙ ምዃኖም ገሊጾም። ኣቶ ዓሊ ማሕሙድ ብወገኑ፣ ንተሳትፎን ኣበርክቶን ነበርቲ እቲ ምምሕዳር ከባቢ ኣብ ዝውጠን መደባት ልምዓት ብምምጓስ፣ ሓረስቶት ጥብ ዝበለት ማይ ብምዕቃብ ዘራእቶም ክሳብ ኣብ ቆፍኡ ዝኣቱ ግቡእ ምክትታል ክገብሩ፣ ከምኡውን ኣብ ጥሪት ኣግራብን እንስሳ ዘገዳምን ዘለዎም እወታዊ ኣረኣእያ ብዝለዓለ ክቕጽልዎ ኣዘኻኺሩ። ኣብ መወዳእታ ተሳተፍቲ ንጥሪትን ሕርሻዊ ልምዓትን ዘገልግል ዲጋታት ክስርሓሎም፣ ኣገልግሎታት ሕክምናን ኤሌክትሪክን ድማ ቆላሕታ ክወሃቦ ተላብዮም። ካብ ንኡስ ዞባ ዒላ በርዕድ ኣስታት 20 ኪሎ ሜተር ንሸነኽ ደቡባዊ ምዕራብ እትርከብ ምምሕዳር ከባቢ ዋስ ደንባ ኣስታት 1300 ነበርቲ ኣለውዋ። ፖሊስ ትራፊክ ዞባ ጋሽ ባርካ ኣብ ኣጠቓቕማ ጽርግያ ዘሎ ኣፍልጦን ንቕሓትን ከምኡውን ተራኮም ኣብ ምክልኻል ገበናትን በደላትን ንምዕዛዝ ዘተኮረ ኣስተምህሮ ብ12 ሓምለ ንነበርቲ ከተማ ባረንቱ ሂቡ። ዕላማ እቲ ኣስተምህሮ ሓደጋታትን በደላትን ብምግታእ ህይወትን ንብረትን ንምዕቃብ ምዃኑ ሓላፊ ፖሊስ ትራፊክ ዞባ ጋሽ ባርካ ሜጀር ሃብተ ገብሩ ገሊጹ። ብሰንኪ ዘይምፍላጥ፣ ቅኑዕ ኣጠቓቕማ ጽርግያን ሸለልትነትን ዘጋጥሙ ሓደጋታት ብዙሓት ምዃኖም ዝጠቐሰ ሜጀር ሃብተ፣ ተርእዮ ሓደጋታት ንምቅላል ብወገን ተጓዓዝትን ተሽከርከርትን ኣሽከርከርትን ዕቱብ ጥንቃቐ ክግበር ጸዊዑ። ጸሓፊ ፖሊስ ትራፊክ ዞባ ጋሽ ባርካ ኣቶ ያሲን መሓመድ ብወገኑ፣ ኣብ ካልኣይ ርብዒ ዓመት 2019 ጥራይ 2537 ጥሕሰት ሕጊ ትራፊክ ከም ተመዝገበ፣ ብዘጋጠመ 67 ሓደጋታት ድማ ኣርባዕተ ሰባት ክሞቱ እንከለዉ፣ 54 ከም ዝቖሰሉ ብምጥቃስ፣ እዚ ኣሃዝ እዚ ኣብ ምዕባይ ንቕሓት ገና ጻዕሪ ከም ዘድሊ ዘነጽር ምዃኑ ኣብሪሁ። ብኻልእ ወገን፣ ብ10 ሓምለ ኣብ መስመር ተሰነይ ኣስመራ ኣብ ከባቢ ሞጎሎ ብዝተኸስተ ሓደጋ ምግጫው መካይን ሓደ ሰብ ክመውት እንከሎ፣ ሓደ ከቢድ ጉድኣት ከም ዝወረዶ መርማሪ ሓደጋ ቤት ጽሕፈት ፖሊስ ትራፊክ ንኡስ ዞባ ባረንቱ መንእሰይ ተስፋሂወት ወልደየሱስ ሓቢሩ። ጠንቅቲ ኣብ ሰዓታት ቅድሚ ቀትሪ ዘጋጠመ ሓደጋ ክቱር ናህሪ ከም ዝኾነ ተፈሊጡ ኣሎ። ኣብ ንኡስ ዞባ ተሰነይ ኣብ 11 ምምሕዳራት ከባቢ ምርጫታት ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። እቲ ምርጫታት ኣብ ኣገልግሎት ንዝጸንሑ ብሓደስቲ ንምትካእ ምዃኑ ዝሓበረ ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረኢየሱስ፣ ተመሪጾም ዘለዉ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ዕላማን ኣገዳስነትን ናይቲ ክሳብ ዓድታት ዝወርድ ምምሕዳራዊ ቅርጺ ብግቡእ ተገንዚቦም ብቕንዕናን ተወፋይነትን ከገልግሉ ኣተሓሳሲቦም። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ ዝተፈላለየ ትካላት ጥዕና ንዝነጥፉ 24 ኣባላቱ ዓቕሞም ንምብራኽ ዝሕግዞም ስልጠና ወዲቡ። እቲ ሓፈሻዊ ኩነታት HIV ኤድስ ኣብ ዓለምናን ኣህጉርናን ብፍላይ ከኣ ኣብ ሃገርና ዝተገልጸሉ ስልጠና በጺሕዎ ዘሎ ደረጃን ንምክልኻሉ በብእዋኑ ዝተኣታተወ ሜላታትን ከምኡውን ኣብ ትካላት ዝወሃብ ኣገልግሎት ምኽርን ማዕዳን ዘጠቓለለ እዩ። ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ነጋሲ ኣብ ዘስምዖ ቃል፣ ኣብዚ ዓመት ብዙሓት ሓደስቲ ዝተመደቡ ኣባላት ስለ ዘለዉ ኣፍልጦኦም ንምስፋሕን ጽፈት ዝወሃብ ኣገልግሎታት ንምርግጋጽን ዝዓለመ ምዃኑ ኣረዲኡ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ኣቶ ሑመድ ዓሊ ብወገኑ፣ ተጠርዩ ዘሎ ንቕሓት ብዝተዓጻጸፈ ከም ዝዓቢ ብምግባር፣ መልከፍቲ HIV ኤድስ ናብ ዝተሓተ ደረጃ ንኽወርድ እቲ ስልጠና ኣበርክቶ ክህልዎ ዘለዎ እምነት ብምግላጽ፣ ንኣበርክቶ ሞያውያን ሞጊሱ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ መወዳእታ ወርሒ ሰነ እውን ተመሳሳሊ ስልጠና ሂቡ ምንባሩ ይዝከር። ዝኸበርኩም ተኸታተልትና፣ ዜናታት ውሽጢ ሃገር በዚ ፈጺምና ኣለና። ንዜናታት ወጻኢ ኢና ክንምለስ። ምሳና ጽንሑ። ዜና ወጻኢ። ፈረንሳ፣ ጀርመንን ብሪጣንያን ዝርከበን ሓያላን ሃገራት ኤውሮጳ ኒክሌሳዊ ስምምዕ ኢራን ንምድሓን ክሰርሓ ተረዳዲአን። እቲ ምርድዳእ ሚኒስተራት ጉዳያት ወጻኢ ናይተን ሃገራት ሎሚ 15 ሓምለ ኣብ ከተማ ብራስለስ ቤልጁም ኣብ ዘካየድዎ ህጹጽ ርክብ እዩ ተበጺሑ። እተን ሃገራት ነቲ ሓደጋ ምፍራስ ኣንጸላልይዎ ዘሎ ኒክሌሳዊ ስምምዕ ኢራን ንምድሓን ጥራይ ዘይኮነ፣ ኣብ ወሽመጥ ዓረብ ተኸሲቱ ንዘሎ ወጥሪ ንምህዳእ እውን ክጽዕራ ምዃነን ኣብቲ ርክብ ኣፍሊጠን። ነቲ ስምምዕ ንምድሓን ጸቢብ ተኽእሎ ጥራይ ከም ዘሎ ዝሓበሩ እቶም ሚኒስተራት፣ ኣሜሪካ ኣብ ኣተሓሕዛ ናይቲ ጉዳይ ርእሰ ግትኣት ክትገብር ተማሕጺኖም ኣለዉ። ሚኒስተር ጉዳያት ወጻኢ ኢራን ጃቫድ ዘሪፍ፣ ሃገራት ኤውሮጳ ነቲ ስምምዕ ንምድሓን ጻዕርታት የካይዳ ከም ዘለዋ ንዝህብኦ ዘለዋ መግለጺታት ብግብሪ ከሰንይኦ ጸዊዑ ኣሎ። ፕሬዚደንት ትራምፕ በይናዊ ስጉምቲ ብምውሳድ ኣብ 2018 ካብቲ ስምምዕ ድሕሪ ምስሓቡ ኣብ ልዕሊ ኢራን ተደጋጋሚ እገዳታት ከም ዘጽደቐ፣ ኢራን ድማ ንመጠን ምምዕባል ዩራኒየም ክትውስኸሉ ከም ዝወሰነት ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኢራን ምስ ምምሕዳር ፕሬዚዳንት ትራምፕ ንምዝርራብ ቅርብቲ እትኸውን፣ ኣሜሪካ ኣብ ልዕሊኣ ኣንቢራቶ ዘላ እገዳታት ምስ እተልዕሎን ናብቲ ኣብ 2015 ዝተበጽሐ ስምምዕ ኒክለሳዊ መደባት ምስ እትምለስን ጥራይ ምዃኑ ፕሬዚደንት ኢራን ሓሰን ሮሓኒ ኣፍሊጡ። ብ14 ሓምለ ብማዕከናት ዜና ኢራን ኣብ ዝተመሓላለፈ መግለጺኡ ፕሬዚደንት ሩሓኒ ሃገሩ ኣብ ዝኾነ ሰዓትን ቦታን ዝርርብ ቅርብቲ ምዃና ደጋጊማ ከም ዘነጸረት ብምጥቃስ፣ እዚ ክኸውን ዝኸውን ግና ኣሜሪካ ኣጽኒዓቶ ዘላ ቁጠባዊ ማሕንቆታት ምስ እተኣልዮ ምዃኑ ኣነጺሩ። እንተኾነ ግን ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ነዚ ብፕሬዚደንት ሩሓኒ ዝተዋህበ መግለጺ ነጺግዎ ኣሎ። ሚስተር ፖምፔዮ ምስ ጋዜጣ ዋሽንግተን ፖስት ኣብ ዝገበሮ ቃለ መሕትት፣ እቲ ብመንግስቲ ኢራን ዝቐርብ ዘሎ ንምልዓል እገዳ ከም ቀንዲ ቅድመ ኩነት ዘቕርብ ጻውዒት ቅድሚ ሕጂ ፋይዳ ዘይተረኽቦ ምዃኑ ብምጥቃስ፣ ነቲ ኣብ 2015 ዝተኸተመ ስምምዕ እቲ ዝዓበየ ዕንወት ክብል ገሊጽዎ። ኣብቲ ኣብ 2015 ዝተበጽሐ ስምምዕ ዝኸተማ ካልኦት ሃገራት ነቲ ስምምዕ ብምሉእነት ንምትግባርን ኣሜሪካ ኣንቢራቶ ንዘላ እገዳታት ንምእላይን ዝወስድኦ ተበግሶ ምስ ዘየሐይላ፣ ኢራን ኣቋሪጻቶ ዝጸንሐት ምምዕባል ዩራንዩም ብዝለዓለ ክትቅጽሎ ምዃና እያ ከተጠንቅቕ ጸኒሓ። ድሮ እውን ንኒውክሌሳዊ መዓላ ዝውዕል ዩራንዩም ተማዕብል ከም ዘላ እዩ ዝግለጽ። ቻይና ንደሴት ታይዋን ኣጽዋር ክሸጣ ምስ ዝተሰማምዓ ኩባንያታት ኣሜሪካ ዝጸንሓ ንግዳዊ ርክባት በቲኻ። እቲ ስጉምቲ ኣካል ናይቲ ሃገሩ ኣብ ልዕሊአን ከተጽድቖ ወጢና ዘላ እገዳ ምዃኑ ዝገለጸ ሚኒስትሪ ጉዳያት ወጻኢ ቻይና፣ ዝርዝር ኣስማት ናይተን ትካላት ግን ኣይጠቐሰን ዘሎ። ኣሜሪካ ኣብ ጉዳይ ደሴት ታይዋን ኢዳ ከይተእቱ ከዘኻኽር ዝጸንሐ መንግስቲ ቻይና፣ ነታ ደሴት ኣጽዋር ክሸጣ ተሰማሚዐን ንዘለዋ ኩባንያታት ክእግድ ምዃኑ ኣቐዲሙ ኣጠንቂቑ እዩ። ምምሕዳር ፕሬዚደንት ዶናልድ ትራምፕ ንደሴት ታይዋን 2.2 ቢልዮን ዶላር ዝዋግኡ ዝተፈላለየ ኣጽዋር ክሸጣላ ድሕሪ ምውሳኑ፣ ቻይና እቲ ምምሕዳር ብሓዊ ይጻወት ኣሎ ክትብል ምውቃሳ ይዝከር። እቲ ስጉምቲ ኣህጉራዊ ሕጋጋት ዝጥሕስን ንፖሊሲ ሓንቲ ቻይና ዝቃወምን ምዃኑ ዝገልጽ መንግስቲ ቻይና፣ ንምዕባለታቱ ብዕቱብ ይከታተሎ ከም ዘሎ እዩ ዝሕብር። ኣብ ኔፓል፣ ባንግላድሽን ህንድን ንዝሓለፈ ሳልስቲ ዝወቕዐ ሓያል ዝናብ ክራማት ብዘስዓቦ ሓደጋታት ዕልቕልቕ፣ ጋሻ ውሕጅን ምህማም መሬትን ከቢድ ተባሂሉ ዝተገልጸ ሰብኣዊ፣ ንዋታውን ትሕተ ቅርጻውን ዕንወት ከም ዝወረደ ተሓቢሩ። በቲ ሓደጋ ኣብ ኔፓል 65 ሰባት ክሞቱ እንከለዉ፣ ካልኦት 30 ዳህዮም ጠፊኡ ከም ዘሎ፣ ኣስታት 40 ድማ ከቢድ ኣካላዊ ማህሰይቲ ከም ዝወረዶም ሰብ መዚ ሲቪላዊ ድሕነትን ፖሊስን ብ15 ሓምለ ኣፍሊጦም። ኣብ ዞባ ዓሳም ሰሜናዊ ምብራቕ ህንዲ እውን ዝሓለፈ ሳልስቲ ዝወቕዐ ብርቱዕ ዝናብ ዘስዓቦ ተመሳሳሊ ሓደጋታት 10 ሰባት ከም ዝሞቱ ዘነጽሩ ሰብ መዚ እታ ሃገር፣ ልዕሊ 1.5 ሚልዮን ካብ ቤት ንብረቶም ከም እተመዛበሉ ኣረዲኦም። ኣብ ባንግላድሽ ድማ ስደተኛታት ሮሂንጅያ ኣዕቂቡ ዝርከብ መዓስከራት እቲ ብኸቢድ ብኣሉታ ዝተጸልወ ምዃኑ ተሓቢሩ። ኣብ ኣኽራን ሂማላያ ተበጊሱ ብህንዲ ኣቢሉ ናብ ባንግላድሽ ዝኣቱ ፈለግ ብራሃምፑትራ በቲ ብርቱዕ ዝናብ መሊኡ ብምፍሳሱ ኣብ ወሰናስኑ ዝነበራ ልዕሊ 1800 ዓድታት ኣዕለቕሊቐን ከም ዘለዋ እዮም ዘቃልሑ ዘለዉ። ኣብ ልዕሊ ሰፊሕ ናይ ሕርሻ መሬት እውን ዕንወት ብምውራዱ ሕጽረት መግብን ጽሩይ ዝስተ ማይን ተኸሲቱ ከም ዘሎ ተሓቢሩ። ኣብ ደቡባዊ ምብራቕ ኤስያ ካብ ሰነ ክሳብ መስከረም ዝወቅዕ ብርቱዕ ዝናብ ክራማት ዓመታዊ ከቢድ ዕንወት ከውርድ ምጽንሑ ጸብጻባት ይሕብሩ። ኣብ ዝሓለፈ ዓመት ብተመሳሳሊ ሓደጋታት ልዕሊ 1200 ሰባት ህይወቶም ከም ዝሰኣኑ ጸብጻባት ይጠቕሱ። ኤውሮጳዊ ሕብረት ብጉዳይ ቆጵሮስ ኣብ ልዕሊ ቱርኪ እገዳ ከጽንዕ ከም ዝኽእል ኣሚቱ። ሚኒስተራት ጉዳያት ወጻኢ ኣባል ሃገራት ናይቲ ሕብረት ብ15 ሓምለ ኣብ ከተማ ብራስለስ ኣብ ዘካየድዎ ርክብ፣ ቱርኪ ልኡላዊ ግዝኣት ግሪክ ምዃኑ ኣብ ዝገለጽዎ ከባቢ ተካይዶ ንዘላ ኩዕታ ነዳድን ጋዝን ምስ ዘይተቋርጾ፣ ኣብ ልዕሊኣ እገዳ ዘጠቓለለ ስጉምታት ከም ዝውሰድ ኣብ ኣፈናዊ ምርድዳእ ከም ዝበጽሑ ተገሊጹ። ኤውሮጳዊ ሕብረት እቲ ናይ ዕደና ንጥፈታት ክቋረጽ ኣቐዲሙ እኳ ከጠንቅቕ እንተጸንሐ፣ ቱርኪ ግና እቲ ሕብረት ኣብቲ ጉዳይ መንጎኛ ክኸውን ከም ዘይክእል ብምሕባር ነጺጋቶ እያ። ዕደና ተካይደሉ ዘላ ከባቢታት ልኡላዊ ግዝኣታ ምዃኑን ከም ዘይተቋርጾን እትምጉት ቱርኪ፣ ኣብቲ ስራሕ ዝነጥፋ ክልተ መራኽብ ከም ዝለኣኸት ይዝከር። ከም ሳዕቤኑ በቲ ጉዳይ ምስ ግሪክ ዝተፈጥረ ዘይምቅዳው እናኸረረ ይመጽእ ከም ዘሎ ጸብጻባት ይጠቕሱ። ደቡባዊ ክፋል ደሴታዊት ሃገር ቆጵሮስ ኣብ ትሕቲ ግሪክ፣ ሰሜናዊ ክፋል ድማ ኣብ ትሕቲ ቱርኪ ከም ዝመሓደር ይግለጽ። ቁጠባ ቻይና ኣብ ውሽጢ ኣስታት 30 ዓመታት ዝተሓተ መጠን ዕብየት ከም ዘመዝገበ ስታቲስቲካዊ ጸብጻባት እታ ሃገር ኣመልኪቶም። ብመሰረት እቶም ጸብጻባት፣ እቲ ዕብየት ኣብ ካልኣይ ርብዒ ዓመት ናይ 2019 ካብቲ ተወጢኑ ዝነበረ 6.5 ሚእታዊት ብ0.3 ሚእታዊት ከም ዝነከየ፣ እዚ ድማ ድሕሪ መጀመርያ 1990ታት ንፈለማ እዋን ምዃኑ ተፈሊጡ። ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ዘይምቅዳው ቀንዲ ጠንቂ ናይቲ ቁጠባዊ ተርእዮ ምዃኑ ዝሕብሩ ክኢላታት፣ ኣብ ቀረባ ግዜ እንተዘይሃዲኡ መሊሱ ከንቆልቅል ከም ዝኽእል ኣሚቶም። ቻይና ነዚ ኣብ ዕብየት ቁጠባ ዝተመዝገበ ትሑት ዕብየት ንምሕዋይ መጠን ናይ ወጻኢ ወፍሪ ከተዕቢ ምዃና ሓቢራ ኣላ። ቁጠባ ቻይና ኣብ ዝሓለፈ ዓመታት ብገምጋም ብ6.5 ሚእታዊት ክዓቢ ምጽንሑ ጸብጻባት ይጠቕሱ። ህንዲ ናብ ወርሒ መንኮርኮር ብምልኣኽ ከተካይዶ ወጢና ዝነበረት ጠፈራዊ ምርምር ብዘጋጠመ ቴክኒካዊ ጸገም ከም ዘወንዘፈቶ ኣፍሊጣ። እቲ ካብ ምብራቓዊ ገማግም ህንዲ ኣብ ዝርከብ ማእከል ክካየድ ተወጢኑ ዝነበረ ምውንጫፍ መንኮርኮር ኣስታት 1 ሰዓት ቅድሚ እቲ መስርሕ ምውንጫፍ ሮኬት እዩ ክውንዘፍ ተወሲኑ። ሰብመዚ ጠፈራዊ ምርምር ህንዲ ኣብ ዘውጽእዎ መግለጺ፣ ነታ መንኮርኮር ሓንጊሩ ኣብ ዝነበረ ሮኬት ብዘጋጠመ ቴክኒካዊ ጸገም እቲ ስጉምቲ ከም ዝተወስደ ብምጥቃስ፣ ዳግማይ ምውንጫፍ ናይታ መንኮርኮር መዓስ ከም ዝካየድ ዝገልጽ ሓበሬታ ከም ዘየለ ኣፍሊጦም። ኣብ ውድድር ጠፈራዊ ምርምር ኣሰር ኣሜሪካ፣ ሩስያን ቻይናን ትኽተል ዘላ ህንዲ፣ እዛ 150 ሚልዮን ዶላር ወጻኢታት ዝተገብረላ መንኮርኮር ናይ ፈለማ ኣብ ወርሒ እተዕልባ ብምዃን ልዑል ዝላ ከም ዝህልዋ እያ ክትገልጽ ጸኒሓ። እታ መንኮርኮር ኣብ ጽፍሒ ወርሒ ናይ ማይ፣ ማዕድን፣ ክስተታት ምንቅጥቃጥ ምድሪ ኣብ ወርሕን ካልእን ምርምራት ከተካይድ እዩ ተወጢኑ ነይሩ። ዛጊት ኣብ ወርሒ መንኮርኮር ከዕልባ ክኢለን ዘለዋ ሃገራት ኣሜሪካ፣ ሩስያን ቻይናን ጥራይ እየን። ሓፈሻዊ ዜና ውሽጢ ሃገርን ወጻእን በዚ ፈጺምና ኣለና። ዝኸበርኩም ተኸታተልትና፣ ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ ምሸት።